سلام سلام كورات تخاتلتي نايز مدب انكوع نابز تفتاو چانالكم بدحان مصاكم كم تلمود نزا فيديو لايك بمقوار جمروا اسكام موداتا زا مدب سن نايز عنيحيد فيلمنا تجمر ماركوسن إمليس تبهالو فقرات فاكيشن كوصو نارئينا ايو كاتيلوون عمان قدو كلو ماركوس ناب هوتيل ماناجر دويلو ني إملي ساربرايز قبرا خمسة حسابة كم اون اتخلاص كاتسبع بغولي زارب نابتو هوتيل مسبوط حوون ات ماناجر نابت زدالو اللون كفل مخاد يجمرو أبت كلاس مسوي تحول يتحاسب نجار يقطمو اتخفلي ملؤ بما يتمليو نيرو ماركوس هون إذا مسرعي يحرقمو مستماناجر مقويا يجمر اتماناجر هون يكرتحاتيتو كالي كلاس كم زم عراري اللوم يزارب كوين جنا كالي كلاس تدلي اللوم كوا كلهم نايت هوتيل كلاس تتحيزون بمنوارو كلاسي سئنمو عبز ما أخلون رونن كايلي استبهال فقرات نابو ممزا يجمرو اتماناجر هون نن ماركوس قديفو مسن روني مزررا بيجمر ان ماركوس هون حريقو قديفو مو يخدو هاندبتون ماركوس تنبركي هون يملي ناي مراحتو يغربلا ان رون هون ازنا رأيو نبرو يملي هون بحاقوس تقبلمو ماركوس حاسو بنجر تزي سمرلوكوا يملي بطعم حقوس تخمز خونت تنقرو ان رون هون ابتغزا كلاس كم ساني يردو امو مسانات تخوني إلوم يحتوهم كلاسهم قفي خمز خوني ينقروهم ان ماركوس هون نيشتي مستقواقو وحساوهم يسمعمعو قتيلون ناب النروني كلاس يخدمو بزعوا سراح مزررابون يجمرو نايروني سراح اما عدن كم سرح قد محزون وتادر كم زنبره يزارب ماركوس هون قتيلو ناي كونستراكشن سراح كم سرح يصاوتهم ابت مستقمون معونه حاشش وثيقه يبوهم بزون ان ماركوس حقوسات اينبرون ان ماركوس هون وص زباله ነገር ምግባር አይዶሊን እንሮን ግና ሓድሽ ነገርን ውጽ ዝበለ ድርጊትን ምግባር በጣም እዩ ዝሕጉሶም ነይሩ ኣብ ቀጻሊ መዓልቱውን ብጀልባ ንምዝንጋዕ ይኸድሞ እታ ጀልባውን ማርቆስ ንኽዝውራ ሂብዎ ማርቆስውን ምዝዋር ስለዘይኽእል ዝነበረ የላተማ ብድሕሪውን ዝተፈላለዩ ቦታታት እናኸዱ ክዛናግዑ ንርኢ ኣብቲ ምሸትውን ሮኒ ሽጉጤ ይውጽሞ ጸወታን ክጻወቱ ሓሳብ ይቀርበሎም ኣብ ማርቆስ ርእሱውን ብርጭቆ ቀሚጡ ተኩይሲ ይሰብሮ ኣብ መጀመርታ ተሰንበደኳ ንእሽተይ ምስ ጸንሑ ግን ምስሓቅ ይምሩ ብምቕጻልውን ናብ ሓደ በዓቲ ይኸዱ ይምሊና ማርቆስውን አውዬ ማራዕዎ ናው ክላሶም መስተመለሱውን መስተምስታ ይጀመሩ ሓደ ማዕወን ሓሽሹውን ይወስዱ ማርቆስውን ሰኺሩ ስለዝነበረ ምስካይሊ ፍቅሪ ይሰርሑ ኣብ ቀጻሊ መዓልቱውን ነን ማርቆስ ናብ ሃገሮም ክምለሱ ስለዝነበሩ ነን ሮኒ ይሰናበትዎሞ ቴሌፎን ተቀያይሮምውን ነን ማርቆስ መንገዶም ይጅምሩ ፊልምናውን ድሕሪ 7 ወርሒ ኢሉ ክጅምር የርእየና ናይ ማርቆስ መሳርሕቱውን ማርቆስ ሰርፕራይዝ ክገብርዎ ንርኢ ነን ማርቆስውን ናይ ኤምሊ ቤተሰብ ዘዳለዎ ፕሮግራም ይርከቡ نايملي حاون ماركوسن سلازي فاتو باسي بصحو ابز ماخلون انرون هاندبت يمصو انرونون نمنتاينا مرعو انكم تيصوعو بمزرا بسن ماركوس يغوايقو كمزي لخلو ام اخل نايملي با يمصمو روني سلاز غبر خداني حتو رونون ወታደር ከም ዝነበረ ምስ ነገሮ ምስ ናይምሊ አቦ ጽቡቕ ርክብ ይፈጥር ቀጺሉውን ናብ ዝዓርፍሉ ቦታ ካይሊ ይወስዳ ማርቆስን ሮንን ኣብ ዘዋጉዕሉ ግዜ ካይላ ነብሰ ጹር ከም ዝኾነትን ምስኡ ከም ዘራኸበውን ይነግሩ ምስ ኢምሊውን ደቂሶም ከለው ብዛዕባ ካይሊ ጥንሲ ጥይቃ ነበረ ካብቲ ጠንሱውን ክንደይ ወርሒ ከም ዝኾናውን ይሓታ ኢምሊውን ብምግማት 5 ወርሒ ከም ዝኾና ትነግሮ ኣብ ቀጻሊ መዓልቱውን ኩሎም ቤተሰብ ናብ ሓደ በረኻን ምዝንጋዕ ይኸዱ ሮንውን ማርቆስ ዝብላዕ ቆጽሊ ሂቦሞ ኣብቲ ሰዓቱውን ውጽ ዝበሉ ነገራት ምርኣይ ይጅምር ናይ ኢምሊ አቦውን ይስሕቅዎ ነበረ ኣብ ቀጻሊ መዓልቲ ሮንን ካይልን ምስ ሙሉእ ቤተሰብ ተሓዋዊሶም ሓደ ነገር ክገብሩ ንርኢ ኣብቲ ግዜውን ናይ ኢምሊ ሓዊ ይመጽእሞ ዓርክ መርዑ ስለዝኾነ እቲ ካቲን ከዎ ይሓቶ ኣብቲ ግዜውን ማርቆስ ንሱ ከም ዘይኮነ ናቱ ዓርክ መርዓዊ ሮኒ ከም ዝኾነን ይነግሮ ትካቲምውን ይህቦ ኣብቲ ሰዓቱውን ሮኒ ብጣዕሚ ደስ ይብሎ ናይ ኢምሊ ሓዋውን ካብቲ ከባቢ ይኸይድ ብምቕጻልውን ናይ ኢምሊ ሓዋ ነን ማርቆስ ቁማር ክጻወቱ ይጥይቆም ማርቆስውን በዚ ተዘይተስማምዐ ሮኒ ግን ክስማማዕ ይገብሮ ንሮኒውን ዘለውን ገንዘብ ሙሉእ ብምሉእ ብቁማር ይብልዑ ብምቕጻልውን ሮኒ እቲ ካቲም ይሸጦሞ በቲ ገንዘብ ክጻወቱ ይጅምሩ በዚ ነገርውን ማርቆስ ተሓረቀኳ ወላ ሓንቲ ክገብር ኣይከኣለን ብምቕጻልውን እንሮኒ ጸወታ ይስዕርሞ ናይ ኢምሊ ሓዋ መኪና ይወስዱ እቲ ካቲም ንምምላስውን ናብቲ ተሸጠሉ ቦታ ይኸዱ እቲ ካቲም ይገዝእዎሞ ናብ ገዛ መምላስ ከለውውን ሮኒ ማርቆስ ይደፍኦሞ እቲ ካቲም ናብ ጉድጓድ ይኣቱ በዚውን ማርቆስ ሓሪቁ ንሮኒ ይሓንቆ ሮኒውን ተሓኒቁ ከሎ ዝኾነ ነገር ክነግሮ ከም ዝደሊ ይሕብሮ ኣብ ሜክሲኮ ተመርሚሩ ምውላድ ከም ዘይኽእልን ሕዚ ካይሊ ነብሰ ጹር ከም ዝኾነትን 5 ወርሒ ከም ዝኾናውን ይነግሮ ኣብቲ ግዜ ማርቆስ ሰንቢዱ ገዲፍዎ ይኸይድ ብምቕጻልውን ናብ ገዛ ምስ ከደ በቲ ምሸታይ ከም ዝተፈጠረን ኢምሊ ሓታ
እናተዛራረቡ ከለው ናይ ማርቆስ መሳርሑት ይሞጽሞ ወግዖም የቋርጽዎም ቆጽኢሉውን ሮንና ካይሊ ናብ መድረኽ ወጽኦም ዘረባ ምዝራብ ይጅምሩ ሮንውን ስለምሕዝነቶምን ኣብ ቫኬሽንውን ጽቡቕ ዝበሃል ግዜ ከም ዘሕለፉን ይዛረብ ቀጽኢሉውን ኢምሊ ብዛዕባ ዝተፈጠረ ነገር ምዝራብ ትጅምር ሮንውን ምውላድ ከም ዘይኽእልን ብዙሕ ሻዕ ፈቲኖም ከም ዘይተሳኻዕሎምን ምዝራብ ትጅምር ኣብ ምዝንጋዕ ከለው ግን ምጥናሳ ትነግሮ ኣብቲ ግዜ ማርቆስ የቋርጾም እሞ እቲ ቆልዓ ናተይ እዩ ኢሉ ምዝራብ ይጅምር ቤተሰቡውን ተሰናቢዶም ናብኡ ምርኣይ ይጅምሩ ኣብቲ ቫኬሽን ዝነበረ ግዜ ሰኺሩ ስለ ዝነበረ ምስ ካይሊ ርክብ ከም ዝገበረ ይዛረብ ካይሊውን ዘረቡ ተቋርጾሞ ንሱ ከም ዝሓሰቦ ከይኮነስ በቲ ግዜ ሮኒ ምውላድ ከም ዝኸኣለ ናይ ወዶም ሽም ከዓ ማርቆስ ኢሎም ንምስያም ከም ዝደለዩ ትነግሮ በቲ ግዜ ናይ ኤምሊ ኣቦኣ ንማርቆስ ኣብ ልዕሊ ጓለይ ደሪብካ ኢኻ እናበለ ምዝራብ ይጅምር ኢምሊውን ኣቦኣ ተቋርጾሞ ክልቲኦም ሰኺሮም ከም ዝነበሩን ክልቲኦም ምስተፈላለየ ሰብ ከም ዝሓደሩ ትነግሮ ብምቕጻልውን እቲ ቤተሰብ ረብሻን ባእስን የልዕል እኒ ማርቆስውን ናብ ደገ ይወጽሞ ሰኺሮም ስለ ዝነበረ ከም ዝተፈጠረ ይዛራርቡ ምርኢትናውን ካይሊ ንኢምሊ ንሓጓኣ መድሓኒት ክትህባ ንርኢ ኮይኑ ግን ንሶም መዕወና ሓሽሽ መሲልዎም ስለ ዝነበረ ንካይሊ የሕረቕዋ እሞ ካብዚ ከባቢ ንኽትከይድን ምሕዝነቶም ከም ዘይደልዩን ይነግርዎም ናይ መርዓኦም መዓልቲውን ኢምሊ በይና ኮፍ ኢላ ከላ ንሓጓኣ ጠጠው ኢላ ክትከይድ ትርኢ ካብኡውን ከመይ ክትከይድ ከም ዝኸኣለት ትሓታ ንሓጓኣውን ካይሊ ብዝሃበታ መድሓኒት ከም ዝኾነ ትነግራ ብምቕጻልውን ካይሊ ንኢምሊ መልእኽቲ ፖስታ ከም ዝሓደገት ትነግራ ኣብቲ መልእኽቲውን ከም ሓፍታ ከም ትሪኣን ከም ትፎቶዋን ጽሒፋትላ ነይራ ምስቲ መልእኽቲ ሓቢሩ ዝመጸ ኣብታ ንእሽተይ ሳንጣ ካቲምውን ይረኽቡ በቲ ግዜ እውን ዝገበርዎ ነገር ምጥዓስ ይጅምሩ ብምቕጻልውን ንዕኦም ኣለሻ ናብ ከተማ ይወፁ ንዕኦም ንምድላይ ናብ ብዙሕ ቦታታት ተኸዱ እኳ ክረኽብዎም ኣይከኣሉን ኣብ መንገዶም ከለውውን ናቶም መኪና ይርኢ እሞ ናብኦም ይኸዱ ኣብውን ምስ በጽሑ ካብ ልቦም ይቅርታ ክሓትዎም ይጅምሩ እንሮን ግና ፈቃደኛ ኣይኮነን ነይሮ ማርቆስውን ይቅርታ ጠይቁ ግንባር ይስዕሞ ኮይኑ ግን ይቅርቶኦም ዝበለጸ ዝቕበልዎ ፈላማይ ኢምሊን ማርቆስን ዘማራዕዎም ቦታ ንዕኦምን ከም ዘማራዕዎም ቃል ንኸኣትውሎም ንኒ ማርቆስ ይሓትዎም ንኒ ማርቆስውን በዚ ይስማምዑ ብቃሎም መሰረትውን ናብቲ በዓት ወሲዶም የማራዕዎም ሙሉእ ቤተሰብውን ኣብቲ በዓት እናተዘናግዐ ፊልምና ይውዳእ ክቡራት ተኸታተልቲ ኣስሊ ሲኒማ ናይ ሎማዓንቲ መደብ እዚኣ ትመስል ነይራ ፈቲኹም ክትኮኑ ተስፋ ይገብር ነዛ ቻናል እዚኣ ሓደሽቲ ዝኾንኩም ተሃልዮም ሳብስክራይብ ብምግባር ቤተሰብ ይኹኑ እስካብ ብቐጻሊ መደብ ንራኸብ ኣብ ዘለኹምዎ ሰላም ኩኑለይ